ድ ምዕባለታት ሕዝናልኩም ቀሪብና ኣለና ክሳብ ፍጻመ መደብና ምሳና ፀኒሕኩም ክትከታተልዎም እናዓደምኮ ብዓውደ ግንባራት ክጅምር። ኣብ ደቡብ ኣፍሪካ ዘተይከይድ ኣብ ዘለዎሉ እዋን ወረርቲ ሓይልታት ኤርትራን ኢትዮጵያን ከምኡውን ተስፋሕፋሕቲ ሓይልታት ኣምሓራን ኣብ ልዕሊ ትግራይ ዘካይድዎ ዘለዎ ወራር ብምቕፃል ኣብ ብዙሓት ግንባራት ክሳብ ትማለ ናይ ምሸት ኩናት ቀፂሉ ከም ዝነበረ ምንጭታት የረድኡ። ከተማታትን ሰፋሕቲ መሬት ትግራይን ብምቁፅፃር እቲ ኣብ ደቡብ ኣፍሪካ ዝኬር ዘሎ ዘተ ናብ ረብሒ ኦም ንምውዓል ይጓየዩ ዘለዎ እዞም ወረርቲ ሓይልታት ትማሊ ናይ ምሸት ብከባቢታት ኣንፈት በርሓለ ናይ ክልል ዓፋር ቆሪፆም ከተማ ውቕሮ ንምእታው ዓሊሞም ኣብ ዝኸፈትዎ ኩናት ከቢድ ክሰራታት በፂሕዎም ንቅድሚት ተንከስ ክብሎ ከም ዘይከኣሉም ካብቲ ግንባር ዝተረኸበ ሓበሬታ ኣረዲኡም። እዞም ሕጂ ብግንባር ክልል ዓፋር ናብ ውቕሮን ኣጉልዓን ንምእተው ዓሊሞም ኩናት ከፊቶም ዝርከቡ ሰራዊት ኤርትራን ሓይልታት ዓፋርን ኮይኖም ኣብ ዝሓለፈ ወርሒ እውን ብተመሳሳሊም በዚ ግንባር ኣብ ዝኸፈትዎ ኩናት ከቢድ ሰብኣዊ ህልቂት በፂሕዎም ኣደዳ ሞትን ምምራኽን ምዃኖም ዝዝከር እዩ። ኣብ ግንባራት ዓድዋ፣ ዛላምበሳ፣ መስመር ሽረ እንዳባጉና፣ ተከዘን፣ መስመር ሽረ ዓዲ ኮኸብ፣ ዓዲ ዳዕሮ ግንባር ደቡብን ክሳብ ትማሊ ምሸት ኩናት ቀፂሉ ከም ዝነበረ ዝሕብሩ እዞም ምንጭታት ኣብ ልዕሊ ወረርቲ ሓይልታት ኢትዮጵያን ኤርትራን ተስፋሕፋሕቲ ሓይልታት ኣምሓራን ዝበፅሕ ዘሎ ወተሃድራዊ ዕንወት ድማ ኣዝዩ ከቢድ ምዃኑኦም ካብቶም ግንባራ ዝወፁ ዘለዉ ሓበሬታታት ዘረድኦም። ብፍላይ እቲ መስመር ሽረ ተኸቲሉ ቀጢሉ ክሳብ ዓድዋ ኣትዩ ዝርከብ ሰራዊት ኤርትራን ኢትዮጵያን ካብ ከባቢታት ዓዲ ዳዕሮት ሒዞ የማንን ፀጋምን ክሳብ ዓድዋ ኣብ ዘለዉ ቁሸታትን ዓድታትን ተዘርጊሑ ዝርከብ ሰራዊት ትግራይ ብሰንኪ ዝበፅሑ ዘሎ ከቢድ ሰብኣውን ንዋታውን ህልቂትን ዕንወትን ዓቕሉ ፅብብ ከም ዝርከብ እቶም ምንጭታት ወሲኾም የረድኡም። ሰራዊት ትግራይ ናብ ደባይ ተዋጋኢ ተሰጋጊሩ እዩ ብዝብል ናይ ሓሶት ፕሮፓጋንዳ ሰራዊቶም ሬሳ እናተሳገረ ንቅድሚ ጥራይ ክቕፅል ዝእዝዙ ዘለዎ መራሕቲ ሰራዊት ኤርትራን ኢትዮጵያን እቲ ካብቲ ኣብ ዝጥዕመ ግዜን ቦታ እናዓረደ ኣብ ከተማታት ዝካየድ ኩናት እናወገደን ብልዑል ወታደራዊ ጥበብን ሜላን ዝዋጋእ ዘሎ ሰራዊት ትግራይ ዝፍንወሎም ዘሎ መጥቃዕቲ ካብ ቁፅፅሮም ወፃ ብምዃን ኣብ ልዕሊ ሰራዊቶም ናፅዋሮምን እዚ ዘይበሃል ህልቂትን ዕንወትን ይበፅሓሎም። እዚ ክሳብ ትማሊ ምሸት ዝነበረ ምዕባለታት ኮይኑ ኣብዚ ሕጂ ሰዓት ግን እቲ ኣብ ዝተፈላለዩ ከባቢታት ዝካየድ ዘሎ ኩናት ቀፂሉ ድዩ ዋላ ደው ኢሉ ዘሎ ዛጊት ዝተረኽባ ሓበሬታ የለን። እዚ ከምዚ ልናሃለወ ኣብ መንጎ መንግስታት ትግራይን ኢትዮጵያን ሎሚ ሶኒ ጥቅምቲ 24/2022 ክጅመር ተወጢኑ ዘሎ ዘተሰላም ንምስታፍ ተላዘብቲ ክልቲኡ ወገናት ደቡብ ኣፍሪቃ ምእታዎም ብወግዒ ተገሊፁም። እቲ ልዝብ ዝካየደሉ ቦታን ሰዓትን ብምስጢር ዝተታሕዘን ክሳብ ሕጂ ዘይተገልፀን ክኸውንን ከሎ ንመንግስቲ ትግራይ ወኪሎም ዝኸዱ ሰበስልጣን ወግዓዊ ተገይሩሎ እዩ። ዝርዝር ኣስማት ናይቶም ኣብቲ ሎሚ ኣብ ደቡብ ኣፍሪካ ዝካየድ ዘተ ዝሳተፉ ተደራደርቲ መንግስቲ ትግራይ ድማ ከምዚ ዝስዕብ ይመስል። ጌታቸው ረዳ፣ ጀነራል ጻድቃን ገብረትንሳኤ፣ ኣምባሳደር ወንድሙ ኣሳምነው፣ ዶክተር ፍስሓ ሃብተፅዮን፣ ተወልደ ገብረትንሳኤ፣ ካሳ ገብረ ዮሃንስን ከምኡውን ኣሰፋ ኣብርሃም ክኾኑን ከለውን ከምኡውን ሓሙሽተ ኣባላት ከም ዓጀብትን ፀጥታን ብምዃን ምስኦም ከይዶም ከም ዘለዎ እቲ ሓበሬታ ኣረዲኡም። ብተመሳሳሊ ዜና ሚኒስተር ጉዳያት ወፃኢ ኣሜሪካ ኣንቶኒ ብሊንከን ኣብ ደቡብ ኣፍሪካ ድሮ ተጀሚሩ ብዛዕባ ዘሎ ዘተሰላም መንግስታት ትግራይን ኢትዮጵያን ኣመልኪቶ ምስ ሓድሽ ፕረዚደንት ኬንያ ዊልያም ርቶን ምስ ሚኒስተር ዓለምለኸ ምትሕብባርን ደቡብ ኣፍሪካ ናሌዲ ፓንዶር ትማሊ ከምዚ ተዘራረበ ወሃብ ቃል ሚኒስትር ጉዳያት ወፃኢ ኣሜሪካ ኔድ ፕራይስ ኣፍሊጡ። ሚኒስተር ብሊንከን ድሕሪ ዘካየደ ዝርርብ ኣብ ዘውፅኦ ናይ ትዊተር መልእኽቲ ምስ ፕረዚደንት ኬንያ ዊልያም ርቶ ሎሚ ተዘራሪብና ኣለና ኣብ ጉዳይ ሰላምን ድሕነትን ኢትዮጵያን ከባቢኣን ዘለዎ መሪሕ ተራ ድማ የድንቀየ ክብል ድሕሪ ምሕባር ኣብቲ ምስ ሚኒስተር ፓንዶር ዘካየደ ዝርርብ ብዝምልከት ድማ ምስ ሚኒስተር ጉዳያት ወፃኢ ደቡብ ኣፍሪካ ልዝብ ሰላም ኢትዮጵያ ዝዕወተሉ ጉዳይ ተዘራሪብና ኣለና ደቡብ ኣፍሪካ ኣብቲ ልዝብ ንዘለዋ ጠቃሚ ተራ ድማ ኣመስግን እየ ክብል ገሊጹ። ብኻልእ ዜና ስርዓት ኣብ ኣሕመድ ትግራይ ንምምሕዳር ትግራዎት ዘይኮኑ ኣማሕደርቲ ይውድብ ምህላውን ኣብዘን ዝመፅእ ቀረባ መዓልትታት ናብተን ተቋፃፂሮምን ዘለዎ ከተማታት ትግራይ ክልኣኹ ምዃኖምን ምንጭታት ክሕብርን ከለውን በየናይ ዓይነት ቅዋማዊ መሰረት ንትግራይ ከመሓድርዋ ይሓስቡ ከም ዘለውን ከምኡ እውን ህዝቢ ትግራይ ካብ ኣዲስ ኣበባ ዝተፃዓነ መግዛእቲ ክቕበሉ እዩ ብዛዕባ ዝብል ሓሳቦም ዘገርም ምዃኑን እቶም ምንጭታት የረድኡም።
በተመሳሳይ ዜና ወረርተ ኃይላት ኤርትራን ኢትዮጵያን ካበ ከተማታትን ከባቢታትን ሽራሮን ሽረን ዘአከብዎም ሰልማዋን መንእስያ ተጋሮ አብ ምዕራብ ትግራይና አብዘዳለው ወመዳጎን ማዕከል ኮስድዎም ይሻባሸው ከምዘለዎ ኦምናት መንጭታት ይሕብሩም እዞም ቁጽሮም አዚው ብዙሕ ምዃኖም ዝንገረሎም ደቀንስትዮ ዝርከቦም ሰልማዋን መንእስያ ተጋሮ አብ ምዕራብ ትግራይና ዝርከቡ መዳጎን ማዕከላት ንምግዓዞም ሰፊሕ ምድለዋት ገይሮም ይሰርሑሉ ምህላዎምን ድሮውን ካብ ዓዲ ዳዕሮ ሽምብሊና ሽራሮ ዓዲ ግርማይን ሽረን ካልኦት ከባቢታት ኣድያቦን ዝኣኻኽብዎም መንእስያ ተጋሮ ምሩኻት ኩናት እናበሉ ኣብ መሳኽቲ ቴሌቭዥናቶም ክቃልሕዎም ጀሚሮም ከም ዘለዎ ዝፍለጥ እዮም ኣብ ከተማታት ኣኽሱምን ዓድዋን እውን ብዙሓት ደቂ ተባዕትዮ ይኽተሉ ከም ዘለዎ ሰራሕተኛታት ሰብኣዊ ረድኤት ክሕብሩ ከለዉን ከምኡ እውን ኣብ ዞባ ደቡብ ወረዳ ኦፍላ ገዳም ማርያም ደቆላ 4 መነኮሳት ኣብ ቁሸት ፋላ ልዕሊ 7 መንእስያት ኣብ ቁሸት ዛታን ዓዲ ሓውሸን እውን ብተመሳሳሊ ዛጊት ቁፅሮም ብንፅር ዘይተሓብረ ኣቕሽሽቲ ዝርከብዎም ብርክ ዝበሉ ሰለማዊ ሰባት ከም ዝተረሸኑ ምንጭታት ካብቲ ከባቢ የረድኦም ወረርቲ ሓይልታት ኤርትራ ኢትዮጵያን ኣምሓራን ከም መቐፀልታ ናይቲ ቅድሚ 2 ዓመት ኣብ ልዕሊ ህዝቢ ትግራይ ዝጀመርዎ ዘርኢ ናይ ምፅናት ወራር ብዝሓየለ መልክዑ ቀፂሎምሉ ዘለዎ ኮይኖም ብከቢድ ብረት ነፈርቲ ውግእን ድሮናትን ፅዑቅ ደብዳብ ብምክያድ መዓልታዊ ሂወት ዓሰርትታት ሰለማዊ ሰባት ተጋሩ ክቐዝፉን ከለውን ኣብተን እግሮም ዘንበሩለን ከተማታትን ዓድታትን ትግራይ ዝርከብ ህዝቢ ድማ ብተመልከተለይ ክርሽንዎ ይረኣዩ ኣለዉም እዚ ከምዚ ኢሉ እንከሎ ኣባላት ምምሕዳር ብልፅግና ክልል ኣምሓራን እሊታት ኣምሓሩን ኣብ ዝሓለፈ ሰሙን ኣብ ከተማ ባህርዳር ኣብ ዘካይድዎ ኣኼባ ከተማታት ራያ ዝኾና ዋጃ ኣላማጣ ኮሮምን ከባቢታት መኾልን ኣብ ትሕቲ ግዝኣት ክልል ኣምሓራ ዝእቱ ሓዱሽ ካርታ ከም ዘዳለዎ ምንጭታት ገሊፆም ብተመሳሳሊ ዜና ዳይረክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ትግራይ ዝካየድ ዘሎ ኩናት ኣመልኪቱ ኣብ ዝፅሑፎም ሓበሬታታት ኣብ ልዕሊኡ ፀርፍን ተቃውሞታትን ክገጥምዎ ብቐፃሊ ዝረአ ዘሎ ኮይኖም ዘረብኦ ወትሩ ብዛዕባ እቲ በቲ ኩናት ዝተሃስየ ህዝቢ ክንሱም ከምዚ ዓይነት ናይ ፅልኢ ግብረ መርስታት ክወሃቦ ምርኣይ ብሓፈሻ ኣብ ልዕሊ ህዝቢ ትግራይ ዘለዎም ፅልኢ ዘረድኡ ክብል ፍሉጥ ኬንያዊ ጋዜጠኛን ተንታኒ ፖለቲካን ኤሊድ ኪቢ ገሊፁ ንሱ ኣብቲ ኣብ ልዕሊ ህዝቢ ትግራይ ዝካየድ ዘሎ ጭካነ ዝመልኦ ደብዳብ ከቢድ ብረት ነፈርቲ ውግእን ድሮናትን ኣመልኪቱ ኣብ ዝፀሓፎም ዶክተር ቴድሮስ ኣድሓኖም ብዙሕ ክዛረብ ምኽኣለ ነይሮም እንተኾነ ግን እቲ ንሱ ብዛዕባ ህዝቢ ትግራይ ኣመልኪቱ ኩሉ ግዜ ዝዛረቦም ካብቲ ብዛዕባ ኣብ ካልኦት ከባቢታት ዝዓለም ንሓደጋ ተቓልዑ ዝርከብ ካልእ ክፋል ሕብረተሰብ ዝብሎ ብዘይፍለን ሓላፍነቱ ዘሰብኩም ግዴትኡ ዝዋፃ ዘሎ ክብል ኣብሪሆም ብካልእ ዜና ስርዓት ኣብ ኣሕመድ ካብ 20 ጥቅምቲ 2022 ጀሚሮ ኣብ ክልል ኦሮምያ 6 ግዜ ደብዳብ ሰብ ኣልወ ንፈርቲ ከም ዘካየደን እቶም ዕላማታት ድማ ፅዑቅ ህዝቢ ዘለዎም ከተማታት ብምዃኖም ሓያሎ ሰለማዊ ሰባት ከም ዝመቱ ወሃብ ቃል ሰራዊት ግንባር ሓርነት ኦሮሞ ኦዳ ተርቢ ገሊፁ ንሱ ኣብ መግለፂኡ ኣብ ምዕራብ ሽዋ ከባቢታት መታ ወልቂተን ኮቢን ጥራኝ ልዕሊ 150 ሰለማዊ ሰባት ብሰንኪት መጥቃዕቲ ሰብ ኣልወ ነፈርቲ ሂወቶም ከም ዝሰኣኑ አረጋግጹም ኣብ ደቡባዊ ሶማል ኣብ ትርከብ ዞባ ጁባላንድ ወደባዊት ከተማ ኪስማዮ ኣብ ሓደ ሆቴል ብዝተፈፀመ መጥቃዕቲ ብውሕዱ 9 ሰባት ከም ዝተቐተሉ ምንጭታት ሓቢሮም ጠበናጁን ተፈንጃርን ዝዓጠቁ 4 ሰባት ብ23 ጥቅምቲ ናብቲ ሆቴል ብምእታው ነቲ መጥቃዕቲ ከም ዝፈፀምዎ ሰበስልጣን ናይቲ ዞባ ገሊፆም ክብል ዝሓበረ እቲ ዜና 3 ካብቶም ዕጡቃት ብፖሊስ ከም ዝተቐትሉ ሚኒስተር ፀጥታ ዮሱፍ ሑሰን ድማል ንማዕከና ዜና ሓቢሮም እቲ 4ይ ዕጡቅ ድማ ብቦምብ ተፈ ጅሩ ከም ዝሞተ እዩ እቲ ሚኒስተር ጠቂሱ ዝበለ እቲ ሓበሬታን ብመሰረት እቲ ሚኒስተር ዝሃቦ መግለፂ እቶም ዕጡቃት ቅድሚ ናብቲ ሆቴል ምእታዎም ነታጉ ዝመልአት መኪና ኣብ ኣፍ ደጊኡ ከምቲ ፍንጀርዮም ገይሮም እቲ ሆቴል ጥቓ ቤት ትምህርቲ ስለ ዝነበረ በቲ ምፍንጃር ዝበዝሑ ተምሃሮ ዝርከብዎም 47 ሰባት ቆሲሎም ከም ዘለዉ እውን እቲ ሓበሬታ ወሲኹ ኣረዲኡም ነቲ መጥቃዕቲ ከም ዝፈፀሞ ዘረጋገፀ ኣልሸባብ ዕላምኡ ኣብቲ ተወከል ዝተባሃለ ሆቴል ኮይኖም ንዝሰርሑ ሰበስልጣን ዞባ ጁባላንድ ምንባሮም እውን ገሊጹሎም ካብ ዝተፈላለዩ ኩርናዓት ዓለም ምሳና ዝፅናሕኹም ክብራተ ሰማዕትና ንሕጂ ተዳልዮም ዝነበሩ ዜናታትና ነዞም ክትከታተልዎም ዝፅናሕኹም ይመስሉ ነይሮም ኣብ ቀጻሊ ብካልኦት ምዕባለታት ክሳብ ንራኸብ ሰሰናዩም